ያዳ ዓርከይ በፂሕና መስለኒ ኣብ ዘውርደና ወሎ ብእንግሊዝ። Driver, cancel me and my friend here. ኣታ። Cancel me here. ኣብዚ ጥፈኒ ድዩ እኒኦ? ሓንቲ ቃል ተናጊርክን ኣይተናዲድክንስ 1 ኪሎ ቡና ይገዛልኩ ኢለክ ኣለኹ። ዋ፣ እንታይ ኢሉ ኮይኑ? ማዘር ግን እንታይ ኮንኺ? ሓንቲ ቃል ተናጊርክን እናድድኒ ሞ ኪሎ ቡና ገዛልኺ። እሺ፣ ግዜያዊ ምምሕዳር ትግራይ መን እዩ? ኦኬ፣ ጨለ። ግዜያዊ ምምሕዳር ትግራይ መን? መን? ተረዳ። ደብረጽዮን እዩ። ተጋገ፣ ወዲ ወረደ እዩ፣ ወዲ ወረደ፣ ወዲ ወረደ። እሺ ደቂ ዓበይቲ፣ ሕዚ ድማ ሓንቲ ሓፍትና ንምንታይ ንእንስሳ ዳይፐር ለይስርሐሎም ትብለና ኣላ። እዚ ቪድዮ እዚ ሰሚዕናዮ ንመለስ። እሺ፣ ናይ ኣዋልድ ዕድመ ፊክስድ እዩ ወይ እውን ቀዋሚ እዩ? ጨለ። እሺ። ኩልና ኣዋልድ ሲ 20 ዓመትና። ዝወለደት 20፣ ዝጠነሰት 20፣ ዝሸምገለት 20፣ በቃ ኩላትና መሓዙት ኢና። ኣይ። ነዚ መጽ ንሰበይተይ ቤተሰባሲ እሺ። ኣብ ስዑዲ ዝሰርሐቶ ቅርሺ ክሒዶምዋ እዩ ዝዋና ጉዳይ ምጽእዎ። ኦኬ። ዓለመይ ርሂጻ ዘምጻቶ ለይትን ቀትርን ምሸት ምሸት ኩሉ ግዜ ብንብዓት እንዳበኸየት፣ ከምዚ ገይሮምኒ ወለደይ፣ ከምዚ ኢሎምኒ፣ ከምዚ ኢሎምኒ፣ ከምዚ በዲሎምኒ ገለ ኢላ ክተስተንትነለይ ተላ ዓቕሚ ስለ ዝሰኣንኩ እየ። በቃ ክሪኣ ተለኹስ በቃ ምኽኣል እንዳሰኣንኩ። ምኽንያቱ ስምዑ በሉ። እዛ እንስሳ እዚኣ ዝሓረቶ ቡናሲ ኣብዚ ናይ ዓለም ሪከርድ እቲ ዝኸበረ ቡና ተባሂሉ፣ እቲ ዝኸበረ ቡና ተባሂሉስ ኣብ ዓለምና ኣብ መጽሓፍ ዓለም ሪከርድ ተታሒዙ እኒኦ ማለት እዩ። እና ቃሉ ፑቲክ ብላችሁ እየጻፋችሁ ነው። ከቃሉ ጋር እያወራን ያለ ነው፣ እያወራን ያለ ነው። ቃሉ I want him to be international. He's already international actually. ቪዲዮዎቹ በጣም በኢንተርናሽናል ደረጃ እይታ እያገኙ ነው ያሉት, which is amazing. I am proud of my guy. We need to talk about this because in 2026, there is no excuse to not be fly. This right here is Kalu Optics. He's a young Ethiopian kid that's designing his own garments using whatever resources that he can find around him. And when I say that this kid has variety, I'm talking everyday fits. This guy is styling uniforms. And if you want እሺ ደቂ ዓበይቲ፣ እቶም ቪድዮታት ሃም ዝተኸታተልናዮም ይመስሉ ማለት እዩ። ያው ነቲ ቆልዓ እኳ ዘይፈልጦ የለ፣ ብፍላይ ኣብዚ ሰሙን እዚ ብጣዕሚ መናገር ዝኾነ ቆልዓ እዩ። ብጣዕሚ ፈጠራ ወይ እንደገና ክሬቲቪቲ ዘለዎ ቆልዓ እዩ። ብዛዕባ እዚ ቆልዓ ግን ዝኾነ ዓርከይ ዝበለኒ ሓሳብ እዩ ኣነ ብጣዕሚ ለግረመለይ ማለት እዩ። ሰላም ሰላም፣ መሃመድ ኒኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ፣ ንሎማዕንቲ እውን ሃም ዝተለመደ ኣብ መእተይ ሃም ዘርናዮም ዘምህሩን ዘዘናግዑን ፕሮግራማት ሕዝና መፅና ኢና። ነዚ ቻናል እዚ ሓድሽ ዝኾንኩም ሳብስክራይብ፣ ላይክ ብምግባር እዚ ቻናል ክዓቢ ሓግዝዎ ማለት እዩ። ሰናይ ምክትታል ይኹነልኩም። ሰናይ ምክትታል ይኹነልኩም። ያዳ ዓርከይ በፂሕና መስለኒ ኣብ ዘውርደና ወሎ ብእንግሊዝ። Driver, cancel me and my friend here. ኣታ። Cancel me here. ኣብዚ ጥፈኒ ድዩ እኒኦ? ኣታ ሓበሻ እኮ ቢራ ይስተ እኮ እዩ። Driver, install here. Install here, yeah, install application. ኣርገደደ። ሓበሻ ዲኻ? ማይትኹም፣ ማይትኹም። ናብ ስቴዲየም ላውንጅ ፍቲ። በዓል ዳግማይ እንዲያም ብእንግሊዝኛ ኣውርደኒ ትብሉ ተደሊኹም፣ download me, install me, cancel me here ኢኹም ትብሉ ማለት እዩ። ኣቱም ከልደ፣ ኧረ በስመ ኣብ። ኣቤት። ሓንቲ ቃል ተናጊርክላ እየ ተናዲድክኒ። እሺ። ኪሎ ቡና ገዛልኸ እያ። ሓንቲ ቃል ተናጊርክላ እየ ተናዲድክንሲ ኪሎ ቡና ገዛልኸ እያ። ሓንቲ ቃል ተናጊርክና እየ ተናዲድክንስ ኪሎ ቡና ገዛልኸ እያ። ዋ፣ ተናገራ ኣባ በዛ። እንታይ ይኾን? እንታይ ይኾን ኮይንክን? ሓንቲ ቃል ተናጊርክና እየ ተናዲድክንስ ኪሎ ቡና ገዛልኸ እያ። ዋ፣ ኧረ በዛኹም ሓደ ቃል ተናጊርክና ነበር በዛ ቆልዓ። እንታይ ኮን ለይተናዳ? ሓደ ቃል ተናገራ። ሓንቲ ቃል ተናጊርክና እየ ተናዲድክንስ ኪሎ ቡና ገዛልከ እያ። ባይ፣ ክላ። ከይዱ ኾንኸ? ዋይ። ሓንቲ ቃል ተናጊርክና እየ ተናዲድክንስ 1 ኪሎ ቡና ይገዛልከ ኢለክ ኣለኹ። ባይ፣ እንታይ ይኾን ኮይነ? ማዘር ግን እንታይ ኾንኸ? ሓንቲ ቃል ተናጊርክ እናዲድኒ ሞ ኪሎ ቡና ገዛልከ። ኧረ ማርያም፣ ሓንቲ ቃል ተናጊርክ ተናዲድክንስ ኪሎ ቡና ገዛልከ። ዋይ። ብጣዕሚ እየን ጎበዝ እዞን ሰበይቲ ማለት እዩ። ምኽንያቱ ሓደ ሓደ ናይ ሰብ ዝኾነ ነገር ቀብ የብለካ ማለት እዩ። እዛ እታ መልስስ ቀብ የብላ ማለት እዩ። እሰን እውን ኣነ እንታይ ኢና ትፀብኾ ነይረ? እሳ ሓደ ቃል መሪፀን ለናድድ ከናግራ እሞ ያው እሳ እውን ናምቲ ለሎቶ ትበን ማለት እዩ። ግን የኾነ ሞርስ በቃ ቀጢመን ገጢመን እና ብጣዕሚ ጎበዝ እየ። ምናልባት ተማኺረ እንዳኾነ እንኳ። እሺ፣ ግዜያዊ ምምሕዳር ትግራይ መን እዩ? ኦኬ፣ ቻለ። ግዜያዊ ምምሕዳር ትግራይ መን? መን? ጌታቸው ረዳ። ደብረጽዮን እዩ። ተጋገ፣ ወዲ ወረደ፣ ወዲ ወረደ፣ ወዲ ወረደ። ተስወደ ኩሎም እዮም ወንበር ኮፍ ኢሎም፣ ኮፍ ዝበለ እዚ የለ። ኩሎም ኮፍ ኢሎም፣ ኮፍ ኢሎም የለ። ኩሎም ይመስለኒ ሰለስቶም ኣብ ሓደ ወንበር ነይሮም ይመስለኒ። ባዕሉ ነገር ይንገረኒ። ባዕልኻ ንገረኒ። በሉ፣ ካብ ሰለስቲኦም ሓደ እዩ። ሰለስተ ይብልካ ዘላ። እንታይ ንገረና፣ እንታይ ኢኻ ትጸዊ ኣለኻ? እንታይ ንገረና? ወይ ንከመን? ኣቱም ተምሃሮ፣ ደው ኢልኩም ኣረጋግጾ፣ ኣይትሓሙስና። ናበይ ክንድውል? ነዲስ ኣበባ። ነዲስ ኣበባ። ቃሎ፣ ኣቤት። ምርጫ ቦርድ ናይ ትግራይ መራሕቲ ኣበይ ድዩ? ኣዲስ ኣበባ። ኣዲስ ኣበባ። እሺ ደቂ ዓበይቲ፣ ሕዚ ድማ ሓንቲ ሓፍትና ንምንታይ ንእንስሳ ዳይፐር ለይስርሐሎም ትብለና ኣላ። እዚ ቪድዮ እዚ ሰምዕናዮ ንመለስ። ኣነ ግርም ለንስ ሎማዓንትስ ብታክሲ ላኸድና። ካብኡ ዝኾና ሰበይቲ ኣብ መንገዲ ደርሆ ሒዘን ተሳፊረን። ካብኡ ክነግረኩም ይኽእል እዛ ደርሆ እዛ ታክሲ ኣባላሽ ቢላታ። ካብኡ ኣረ ማዘር ትኽንክን እዩ ዳይፐር ለይትገብራላ ምናምን ኢልወን ዝረዳት። ካብኡ ኩልና ሰሓቂና ሞይትና። ግን ሕስብ ተበልክዎ ስታዲ ገሪምኒ ጋይስ። ዳይፐርስ ተኾይነን እዩ ዘን እንስሳትስ ጠሊ ደርሆ ምናምንስ ተኾይኑ እዩ ብልክዐን ዳይፐር ለይስርሐን። ላብ ንምልከቶም ኣካል ሼር ገበርሎም ኢኹም። ያው ብሓፈሻ ክንርኢ ከለና ንእንስሳት ዳይፐር ወይ እንደገና ንደርሆ ንምናምን በቃ ንበጋዕ ጠሊ ኣብ መኪና ክሳፈሩ ዝኽእሉ ዳይፐር ምግባር ፅቡቕ እዩ። ይቕበሉ ያኔ ዘመናውነት እዩ። ሃመይ ተኢልኩምኒ፣ ምኽንያቱ እዚ ደርሆ ሲ ክንሓቅፎም ከለና ወይ እንደገና ኣብ ታክሲ ምናምን ኮፍ ክንብሎ ከለና ይሸኑ ይሓርኡ እዮም ማለት እዩ። ስለዚ ንዖም ዝኾን ዳይፐር ምስራሕ ፅቡቕ እዩ ማለት እዩ። ስለዚ ሓፍትና ሃም ቀልዲ ከይኮነስ ኣነ ሃም ቁም ነገር እየ ርእየዮ ማለት እዩ። እና ዳይፐር ዝሰርሑ ትካላት ተሊኹም ትሰርሑ ትኽእሉ ኢኹም ማለት እዩ። መዓልቲ እዛ ቲክቶክ እዚኣ 1000 ላይክ ክትረክብ ኣለዋ። ይትረፍ መፀባበቂ ወሲኸሉ። እሺ። ጉቢዳ በኣይ ሃነን ኢሉ። ፓው። መሸኾኾሪ ወሲኸሉ። 1000 ላይክ። ቅልል ኢሉ። ይትረፍ መሸኾኾሪ ወሲኸሉ። መንዲል በኣይ ዕብል ኢሉ። ይትረፍ መሸኾኾሪ ወሲኸሉ። መጭኖ በኣይ እሞ ፅልል ኢሉ። ሃነን ኢሉ። ጉቢዳ ሃነን ኢሉ። ሃነን ኢሉ። ሃነን ኢሉ። ሃነን ኢሉ። ጎሚዳ ሃነን ኢሉ። ኣቲ ፀጉሪ ቤት ኣበላሲ። ኣይ ዋይ፣ ኣይ ዋይ። ኣታ ራእየ፣ ኣብዚ እኒኦ ቆልዓ እስካ ትድብረኒ። ባይ እኒኽ ገና እሺ። ትድብረና ድረይ። ኧረ እዚኣ ብጣዕሚ እያ ትድብር። ጓዛ ፋራ። ሕዚ እኮ እዚኣ ኣጥዕም ሌላ ኮይታ። ትሪኣ ኣለኻ ዶ? እዚኣስ ኣጥዕም ሌላ ኮይታ ሕዛ ክትገብር። ኧረ እዚኣ ምስ ኣረ፣ ኣረ፣ ኣታ ማጨማ ኣይደ። እንታይ ገይራ ተሜ እንደዚ? ቤተሰብ ነው ዋራ? ቤተሰብ ኢለ ድብር እዚኣ። ኧረ ብስር እዚኣ ቤተሰብ እዚኣስ ኣሕዋት ሓወይ ይብላ ብስር እዚኣ። ጓዛ ጃና። የድብራ ድዩ? ብስር እዚኣ። ያኾነ ብስሩ ኣብ ሚድያ ወፂኻ ሳምዚ ይግበር። እቶም ቤተሰባት ኣኾኑ እዮም። ብዓይነ ክጋሓባ። ኧረ፣ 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 ዝኾነ ነገርማ እኒኦ። እ? ጋሻ ክትያ ዝዓርከያ። ኧረ፣ እኳዕ ቤተሰብ የርእይወና እዚኣስ። ዋዋ፣ እቲ ፋራ ይድብራ ድዩ? ስሪ ይድብራ እዚኣ። ካሞ መጻኹ፣ እዚኣ ሽንቲ ተፂሕ መጻኹ ኣነ። እሺ። ወዘፈረ። ኣነ ብዚኣ መስሓቕ ሰብ ክኾን። ወይ ሓፍቱ እያ ወይ ዓርኩ እያ ማለት እዩ። ኣልዕልዮ እቲ እዩ፣ ጓዛ ጭና፣ ኣልዕልዮ። ሄሎ። ኣቲ ድብረኪ ድዩ? ኣቲ ወዛ ጀና፣ መስሓቕ ሰብ ኢኺ ገይርክኒ። ምስ ጀምዓ መስሓቕ ገይርክኒ። እዘን ቪድዮታት ደምሲስኽየን ጽንሕ፣ ደሊት እየን። እዘን ኣብ ቲክቶክ ዘለዋ ቪድዮታት። ይመጸኪ ኣለኹ፣ እሺ? ካርእየኪ፣ እሺ? መጻኹ። ባይ። ኦኬ፣ ስለዚ ወይ ዓርኩ እያ እኒኣ ማለት እዩ። ሃመን ይመስለኒ ዓርኩ እያ ትመስል። ግንስ ንምንታይ ሃምዛ ኣድለየ? ሓቂ ንምንጋር ማለት እዩ። ሃምዝ ኮኒ ሓደ ሓደ ማለት ኣብ ጀምዓ ኮይንኻ ወይ ሃምዚ ዓርክቲ ለዓርክቲ ኮይንኻስ ለሓፍትኻ ወይ ለፍቕረኛኻ ምናምን ሲ ሃምዚ ዓይነት ስኒ እዩ። ግን ንምንታይ? ኣነና ደካማ ሰብ የለሎ ማለት እዩ። ምኽንያቱ፣ ሓደ መን ኢሉ ቀርበካ እዩ? መን ኢሉ ቀርበካ? ብስሩ ሰብ ምሕማይ ፅቡቕ ይኾነ ኩልና ንፈልጦ ኢና፣ ግን እሳስ ህንዲ ቀሪብካ ህንዲ ተስተኻኽል፣ ህንዲ ትልወጥ፣ ህንዲ ጎደለታታ ህንዲ ባዕላ ትእርም ህንዲ ምግባርሲ፣ ብጀምዓ ኮይንካ ከምዚ ምሕማይሲ ነደከማ ሰብ እዩ መቸም ማለት እዩ። ትክክል ይኾነ። ስለዚ ከይድካ ልባዕሉ ሃምዚ ምሓሽ ሃምዚ ገር እዩ ልበሃል እምበይ እንታይ ኣካድናስ ኣወሪኽኒ እንታይ እኒአዎ እዩ ደኖ። ግን ምስ ዕርክትኻ ምናምን ኮይንካስ ብክዳንካ ኣዋሪድክኒ ብዝሰራሕዮ ተዋሪደ እየ ምናምን ንምንታይ ልባዕሉ ቀጥታ ነቲ ሰብ ንከመሓይሽ ሓሳቡ ኣብ ለለዎ ኢኻ ርትትዎ ማለት እዩ። እሺ፣ ናይ ኣዋልድ ዕድመ ፊክስድ እዩ ወይ እውን ቀዋሚ እዩ? ጨለ። እሺ። ኩልና ኣዋልድ ሲ 20 ዓመትና። ዝወለደት 20፣ ዝጠነሰት 20፣ ዝሸምገለት 20፣ በቃ ኩላትና መሓዙት ኢና። ነዚ መፀት ጓል ኣብዛ 20 ቁፅሪ ከይዳ ትዕርፍ። እዚ እኮ ጌራያ ንዕና እባ ንንቀሳቐሰላ ንእሽተይ ፍሒት ንበል። ኣብ ሓደ ዓዲ ክንዶ ዓመት ዘይቅመጥስ ኣብ ሓንቲ ቁፅሪ ክንዶ ዓመታት ክንቅመጥ? ባይዘወይ 20 ቁፅሪ ሓደ መዓልቲ ሰላማዊ ሰልፊ ክትወፅእ እያ። ብጣዕሚ ኢና ኣጨናኒቕናያ ዘለና። ራይ እውነት ኩልና። ብትኽክል ብትኽክል ማለት እዩ። ኣነ እውን እንታይ ድዩ ዝገርመኒ ኣብ ማሕበራዊ ሚድያ ሕዚ መብዛሕትኡ ማለት እዩ ሕዚ ካብ ቀደም ጀሚራ ተዋሳእት ትፈልጣ ወይ እንደገና ምስ ቆልዓ ዓባይ ኮይናስ ቀደም ማለት እዩ ካብ ቀደም ጀሚራስ ቢያንስ ንስኻስ 16 17 ናሃለኻ ቀደም ናሃለኻ ማለት እዩ ገለ ፊልሚ ገለ ምርኣይ ክንጅምር ከለና ማለት እዩ ንሪኦ ዝነበርና ፊልሚ ኣብኡ እናሰርሐት ዝነበረት ንስኻ እኳ ድሕሪ 10 ገለ ዓመታት ድሕሪ 20 ምናምን ወይ ካብ 30 ምስ መላእኻስ ንሳ ኣብኡ እናሰርሐት ዝነበረት 30 ለይምምላኣ ወይ እንደገና ንስኻ ኢኻ ንኣብነት ወዲ 15 ናሃለኻ እናረኣኻ ዝነበርካ ፊልሚ ወይ እንደገና ዝኾነ ትፈልጣ ዝነበርካ ቆልዓ ካብኡ ንስኻ ድሕሪ 10 ዓመት ወዲ 25 ትኾን ተለኻ ንሳ እንደገና መሊሳ ጓል 21 ወይ እንደገና ጓል 22 ዓመት ኢላ በዓላ ወይ እንደገና በርዝደይ ተኽብር ተላ ኣብ መብዛሕትኡ ደቂ ኣንስትዮ ማለት እዩ። እዚኣ ትኽክል ሓቂ እያ ማለት እዩ። ንምንታይ እዩ? ስለዚ ዕድመስ ንደቂ ኣንስትዮ እንታይ ኢሉ ይፈርሐን? ኣነ ግራ ኢላትኒ። ብዙሕ ግዜ ኢልጥይቕና እንዲያም ዝኾነ ግዜ ኣነ ክልተ ቆልዑ ንምንታይ ኢኽን ብፍላይ ናይ ሚድያ ዝኾና ተዋሰእቲ ደረፍቲ ምናምን ዝኾና ደቂ ኣንስትዮስ ንምንታይ ዕድመን ኩሉ ግዜ ዝሕባ 22 23 ምናምን ልብላስ ንምንታይ እዩ ኢለ ሓቲተያ ማለት እዩ። ካብታ ቆልዓ እንታይ ኢላትኒ ብጣዕሚ ገራሚ ዝኾነ መልሲ ሂባትኒ ማለት እዩ። እዛ ቆልዓ እንታይ ኢላ? ኣይ ትኽክል እዩ። እታ ቆልዓ ዓባይ እንድሕር ትበሃል ኮይና ንኣብነት ጓል 35 ዕድመ ኢላ እንድሕር ትብል ኮይና ናይ ምውሳእ ወይ ዝኾነ ናይ ኣድቨርታይዝ ስራሕታት ንዘን ወጣት ኢሉ ወሃብ፣ ንዘን ወጣት ዝኾና ኢሉ ወሃብ። ስለዚ ዓባይ ኢኺ ተባሂላስ ንፊልሚ ይኹን ንምውሳእ ይኹን እንደገና ዝኾነ ኣድቨርታይዝ ሲ ኣይትምረፂ፣ እታ ወጣት እያ ትምረፅ። ስለዚ ንሳ እውን ዕድማ እያ ብሃምዚ ምክንያት ዕድማ ትሕበላ ልብል ብጣዕሚ ገራሚ ዝኾነ መልሲ ሂባትኒ ማለት እዩ። ኣነ ድሕሪ እዚኣ ደቂ ኣንስትዮ ንምንታይ ዕድመን ይሕብኣ ኢለ ኣይድነቀ ማለት እዩ፣ ወይ እንደገና ብዙሕ ኣየካብዲ ማለት እዩ። ቅድሚ ሕዚ ግን ንምንታይ ሃምዚ ንገብራ ኢለ ብጣዕሚ ንጭነቕ ነይረ፣ ወይ እንደገና ንምንታይ ሃምዚ ይኾን ግን ንምንታይ እግዚኣብሔር ለካ ዕድመስ ንምንታይ ይሕባእ ኢለ ብዙሕ ይናገር ነይረ ማለት እዩ። እዛ ቆልዓ ዝሃበትን መልሲ ግን በቃ ጸጥ ክል ገይሩኒ ማለት እዩ። ምክንያቱ በቃ ንስራሓ ኢላ እያ ዕድማ ትሕብላ፣ ንስራሕ ወጣት እያ ተባሂላ ንስራሕ ንክትሰርሕ ንክትዋሳእ ኣድቨርታይዝ ወይ እንደገና ምልላይ ንክትሰርሕ እዩ ንክሰርሓ እየን ሃሙ ዕድመን ዝሕብላ ልብል ብጣዕሚ ምእመን ዝኾነ ሓሳብ ሂባትኒ። ስለዚ ንስኹም ከ እንታይ ይመስለኩም? ብዚ ምክንያት ድዩ ወይስ ብካልእ? ብፍላይ ደቂ ኣንስትዮ ብዚ ብክም ምክንያት ስራሕ ድዩ ወይስ ብካልእ እዩ? ብፍላይ ስራሕ ለይብልክን ለይትዋሳ ኣብ ዝኾነ ሚድያ ለይትጥቀማ ሰባት ብዙሕ ያን ያህል ለይትጥቀማ ሲ ንምንታይ ክን ዕድመክን ትሕባ? ስለዚ እንታይ ካልእ ምክንያት ከ እንታይ ኣሎ ልብል ኣብ ኮመንት መልስኽን ሃባና ማለት እዩ። እሺ፣ ቆቋዕ ከመርዑ ከሎ ወይ እውን ድኻ ከመርዑ ከሎ ማለት እዩ። ቆቋዕ ተጨላ ኣነስ ዓዲ ምሉእ ምጽዋዕ ኣዊኒ ኢለካ። ኣታ ዘርሃጼን ሓወይ ናትና ሰባት እዮም ኢለ እየ። ስቕ በል። ኣፎም ለጊምካ ኣምጺኸ እንቃዕ እንቃዕ እንዲ ይበልዑ ኣለዉ። እንዳ ኣቶ ዘርሃጼን ጉዕታ ስተይታ ይብሉ ኣለዉ እሞ ኣነ ስቕ በል። ዝቐረብካ የለካ። ዋይ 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 ዮናና ሰብ በዚሕካ። ስቕ በል እስኺ ድማ ፍቱው ዛዕባ ከብልዐኪ እየ። ዋይ ክጠምት ሰብኣይ ተጫዋታይ ኣይብለሎ ጅጄ። ጸጉሪ ርእስኺ ተቆነንዮ የማጨጋ ተዋፍዮ። ንሰበይተይ ቤተሰባሲ እሺ። ኣብ ስዑዲ ዝሰረሐቶ ቅርሺ ክሒዶምዋ እዩ ዝዋና ጉዳይ ምፅእዎ። ኦኬ። ዓለመይ ርሂፃ ዘምፃቶ ለይትን ቀትርን ምሸት ምሸት ኩሉ ግዜ ብንብዓት እንዳበኸየት፣ ከምዚ ገይሮምኒ ወለደይ፣ ከምዚ ኢሎምኒ፣ ከምዚ ኢሎምኒ፣ ከምዚ በዲሎምኒ ገለ ኢላ ክተስተንትነለይ ተላ ዓቕሚ ስለ ዝሰኣንኩ እየ። በቃ ክሪኣ ተለኹስ በቃ ምኽኣል እንዳሰኣንኩ። ምኽንያቱም የፍቅራ እየ ኣዝየ። ኣብ ሶሻል ሚድያ እንታይ ኢና ክንገብር ንሕና? እንታይ ክንገብር? ንገረና እሞ ክንሕግዝ ንባሃለ። ተረዲኻኒ? ከም ዘይኮነይ እንድሕር ደኣ ክሒዶሞ ኮንካ ንሂርካ ምዝራብ ለይኮነ፣ ብስምዒት ምዝራብ ለይኮነ፣ ናብ ሶሻል ሚድያ ኣጸቢቕካ ትፈልጦ ኢኻ። ከይድካ ላብ ልምልከቶ ሕጊ ኢኻ ክትከደ ኣለካ። ላብ ልምልከቶ ኣካል ኢኻ ክትከደ ኣለካ። ኣብ ሶሻል ሚድያ ኣስፌዛ ምንም ኣይትገብረካይ፣ ካሊእ ከማይ የለ ምንም ኣይገብረካይ። ተረዲኻኒ? እና ምስ መስረጅኡ ምስ ኩላ ኩሉ እንድሕር ደኣ ሒዝካ ትኾንካ ለይፍታሕ ነገር የለይ። ሕማቕ ኣይትዛረብ፣ ማኖ ከይትነክእ። እታ ሰበይትኻ ትኸፍሉላ መስዋእቲ ለይመስልዎ መሲላ። ዋ፣ ተኾይነ እናደለኹ ኣነ እባ። ተረጋጋዕ፣ ኣስፌዚኖ፣ ተረጋጋዕ። ናይ ብልበይ ማለት፣ ብጣዕሚ እዩ ዝገርም። ብጣዕሚ ልፍቕሮም ኢሎም ዝገብርዎ ነገር ብንእሽቶ ነገር ክፈርስ ስለ ለይደለኹ እየ። ያው ተረጋጋዕ ግን ወዲ ዓበይቲ፣ ኦኬ? ያው ሃም ዝሰማዕናዮ እዩ። ኣነ እውን ኣጋጣሚ ክሓልፍ ርእዮ እዚ ቪድዮ። ኣጋጣሚ ሎማዓንቲ እየ ግን እዮ እዚ ቪድዮ እና፣ ሃምዚ ዓይነት ግን ናይዚ ቆልዓ ግን ብዙሕ ኣግኒ ሎማዓንቲ ማለት እዩ። ንሓለፎስ በቃ ዝተወሰነ ብዙሕ ኣግኒ፣ ትማሊ ዝተፖሰተ ይመስለኒ። ሎማዓንቲ ብዙሕ ኣግኒ እና ብጣዕሚ ግርኣት ኢና ኣነ እውን ማለት እዩ። ምኽንያቱ ከዚ ሓደ ሓደ ግዜስ ሚድያ ትጥቀመሉ ተለኻስ ንጽቡቕ ነገር ትጠቀምካሉ ብደንቢ ትጥቀመሉ ኢኻ፣ ንሕማቕ ነገር ለለ ሚድያ ለለዎ ንፈልጦ ኢና ብሓደ ግዜ። በቃ ኣብ ኩሉ ይበጽሕ ብሓደ ግዜ ማለት እዩ። ስለዚ፣ ናይ ክልተኻ ናይ ሰብኣይ ሰበይቲ ምስጢር ወይ እንደገና ብሓፈሻ ናይ ቤተሰብ ምስጢር ሲ ኣብ ሚድያ ምዝርጋሕ ምንም ሃምዚ ሓፍታ ለለቶ ማለት እዩ። ምንም ዋጋ ዘይብሉ። በቃ ምንም ተምፀ ነገር የለን። ብፍላይ ንስኻ መንእሰይ ኢኻ። ኩልኩም መንእሰያት ኢኹም፣ ኣናእሽተይ ኢኹም። ስለዚ ክኾን ዘለዎ ልግባእ ነገር ምስ ቤተሰብካ ናይ ቤተሰብ ጉዳይ እዩ፣ ምስ ቤተሰብካ ትውድእ። ናይ ኣዕርክትኻ እንድሕር ኮይኑ ምስ ኣዕርክትኻ ትውድእ፣ ናይ ፍቅረኛኻ ጸገም እንድሕር ኮይኑ ምስኣ ትውድእ። ካብኡ ለሚድያ ግን ክበሃል ኣለዎ ወይ እንደገና ትሰርሖ ልግበካ ትሰርሕ ማለት እዩ። ስለዚ ሕዝስ፣ በቃ ሃምዚ ኮይና፣ በቃ እንዲያም ኣነ ዝረኣኽዎ ወለዲ ክትፈትዩ ኣነ ልብል ቪድዮ ርእየ ኣለዉ ናዩ ማለት እዩ። ወለዲ ክትፈትዩ ኣነ። ዋ፣ እንታይ ሃምዚ፣ ንምንታይ ሃምዚ ይኾነ? ካብኡ እንደገና ብሓቂ እንድሕር ትፋቶ ኮይንካ እኮ፣ ሳብ ቤተሰባ እዮም፣ ናይ ካልእ ቤተሰብካ እዮም፣ ያው ቤተሰብኩም ኮይንኩም እኒኹም ማለት እዩ። ስለዚ እዚ ሕውነት ኣይጠፊ። እንደገና ንሳ ከም ቤተሰባ ከም ዝወለዳ ተፈላልያ ትነብር ኣይትኽእል እዩ። እንዲያም ንስኻ ጎበዝ እንድሕር ኮይንካ፣ ለባም ኮይንካ፣ ምስ ቤተሰባ ንክትቀራረብ፣ ምስ ቤተሰባ ንክትዓረቕ ኢኻ ትገብራ ልግበካ። እንድሕር ትፈትያ ኮይንካ ማለት እዩ። ኣለበለዚያ ግን ቤተሰብ ከምዚ ገይሮም ኢልካ ንቤተሰብ ኣብ ሚድያ ምውራድ ትኽክል ኣይኮነን። ናይ ለይፈልጥ ሰብ ምልክት እዩ። ወይ እንደገና ናይ ስንፍና ምልክት እዩና። ምናልባት ንስኻ ብስምዕት ገይርካዮ ትኾን ትኽእል ኢኻ፣ እዚ ሓውና ብስምዕት ብዙሕ ነገራት ሰሪሑ ክኾን ይኽእል እዩ። ግን ኣነ ብሓፈሻ ክሪኦ ከለኹ ጌጋ እዩ። በቃ ማለት ዝኾነ ይኹን ነገር ሲ ናይ ቤተሰባ፣ ቤተሰባ እዮም። በቃ ካብ ቤተሰባ ምዃን ዓዲ የውዕል እዩ። በቃ እሶም ተጥፍኡላ፣ ተበደልዋ፣ ዝኾነ ይኹን ተገበርዋ፣ እንዲያም ንስኻ ምስ ሰብኣያ ክትፈላለ ትኽእል እያ። ምስ ቤተሰባ ግን የትም ኣይትፈላለይ። በቃ ምስ ቤተሰባ ክትፈላለ ትኽእል እያ። ምኽንያቱ ቤተሰብ ኢኻ። ስለዚ ምትዕራቕካ ስለ ይቐሪ ከምዚ ዓይነት ነገር ኣብ ሚድያ ተዘይወፅእ ብጣዕሚ ጽቡቕ ማለት እዩ። እሺ፣ ኣቕሽቲ ምፅራፍ፣ እንታይ ምፅራፍ ዝዕለ መዓልቲ? እሺ። ኣብ ሚድያ ወፂኻ ኣብ ልዕሊ ኣቕሽቲ ይኹን ካልኦት ናይ ሃይማኖት መራሕቲ ናይ ጽልኢት መልእኽቲ ምምሕልላፍ፣ ምፍራጅ ክሳብ 3 ዓመት ከእስር ዝኽእል ተግባር እዩ። ብዛዕባ እዚኡ ኣብ ኣዋጅ ቁጽሪ 1185 ክንረኽቦ ንኽእል ኢና። ካብ ከምዚ ዓይነት ተግባር ንቆጠብ። ኣብ ሚድያ ወፂኻ ኣብ ልዕሊ ኣቕሽቲ ይኹን ካልኦት ናይ ሃይማኖት መራሕቲ ናይ ጽልኢት መልእኽቲ ምምሕልላፍ፣ ምፍራጅ ክሳብ 3 ዓመት ከእስር ዝኽእል ተግባር እዩ። ብዛዕባ እዚኡ ኣብ ኣዋጅ ቁጽሪ 1185 ክንረኽቦ ንኽእል ኢና። ካብ ከምዚ ዓይነት ኦኬ። ስለዚ፣ ንቦታት፣ ናይ ሃይማኖት ኣቦታት ኣብ ሚድያ ወፂኻ ምንቁሻሽ ምፅራፍ ብሕጊ እውን የቐፅዕ እዩ ይብለና ኣሎ። ግን ምግሳፅ ግን ፅቡቕ እዩ። ኣነ ኣብ ዝመስለኒ ምግሳፅ ብዙሕ እዮም ለጥፉ፣ ብፍላይ ናይ ሎሚ ናይ ቤተክርስትያን ሰባት ብዙሕ ስለ ለጥፉ ኣብ ሚድያ ምግሳፅ ግን ፅቡቕ እዩ። ያው ሕማቕ ነገር ከይተፃረፍካ ማለት እዩ። ናይዛ እንስሳ እዚኣ ቀልቀል እሳ ከምዚ ገይራ ትደውርዮ እምበር ሰባት ክደልይዎን ክእልሽዎን እዮም ልዕሉ። ምኽንያቱ እዚ ነገር ጅቧ የህጥር እዩ። ኣብዚ ኣሾ ስፒድ ረእይዎ እሞ እንታይ ዓይነት ቡና ይሰትለ ይመስለኩም? እዚ እዩ በዛ እንስሳ እዚኣ ስርዓተ ምሕቃቅ ዝሓለፈ ቡና ካብ ዓለም እቲ ብእንስሳ ምኽንያት። እታ እንስሳ ዝሓረቱስ ቡና። ክባድ ዝኾነ ቡና ተባሂሉ ኣብ ጊነስ ወርልድ ሪከርድ ተመዝጊቡ። ሲቬት ትበሃል። ኢንዶኔዥያውያን ሉዋክ ይብልዋ። ስምዑ በሉ። እዛ እንስሳ እዚኣ ዝሓረቶ ቡና ሲ ኣብዚ ናይ ዓለም ሪከርድ እቲ ዝኸበረ ቡና ተባሂሉ፣ እቲ ዝኸበረ ቡና ተባሂሉስ ኣብ ዓለምና ኣብ መፅሓፍ ዓለም ሪከርድ ተታሒዙ እኒኦ ማለት እዩ። እንታይ እዩ ዝኾን ዘሎ እዚ? ፈለጎሩ 50,000 እትውና ደቂ ዓበይቲ። እቲ ፕሮሰስ ከምዚ እዩ። ልዋክ ጥዑሙን ብሱልን ፍረ ቡና ፈልያ እያ ትበልዕ። ምኽንያቱ እቲ ላዕለዋይ ክፋል ቡና ጥራሕ እያ ትጥቀመሉ። ቅርፊቱ ብቻ። ፍረ ክትሕቅቕ ኣይትኽእልን። ካብኡ እቲ ፍረ ይወፅእ ማለት እዩ። እዚ ቡና በዛ እንስሳ እዚኣ ስለ ዝሓለፈ ጥራሕ ካብ 3 ዶላር ናብ 600 ዶላር ልዕሊ እዩ ይዓቢ። ምኽንያቱ ብናይ ከብዳ ኤንዛይም መሪር ጣዕሚ ናይዚ ቡና ስለ ዝጠፍእ ማለት እዩ። ኣብ መላእ ዓለም ካብቶም ሌክዠረስ ኮፊ ተባሂሉ እዩ ዝሽየጥ። ኦኬ፣ ስለዚ እንታይ ማለት እዩ? እቲ ቡና እታ እንስሳ በሊዓ ክትሸኖ ከላ እቲ መርር ነገሩ ይቐሪ እዩ ማለት እዩ። እቲ መርር መርር ነገሩ ኣብታ ናይዛ እንስሳ ከብዲ ይቐሪ ኣሎ ማለት እዩ። ስለዚ እቲ ጥዑም ጥዑም ቡና ብቻ ይቐሪ ኣሎ ማለት እዩ። ዋው! ስለዚ ብኸምዚ እዩ ክባር ኮይኑ እዩ ኢሉና ኣሎ ዝሓውናና። ግን ናይ እንስሳ ዝሓርቕዎ ኣየሰክፍ ግን? ኣቶም ውጭ ኮይኖም ቡና ትሰትዩ ሰባት ናብ ተረፍ እንስሳ ምዃኑ ኢኹም ትዝክርሉ ግብአኩም ማለት እዩ። ኣብ መንገዲ ትሸኑ ሰባት ግን ተጠንቀቑ። እሺ። እቲ ዝሸንኩሞ ሽንቲ ጸሪግኩም፣ እቲ ከባቢ ኣጽሪኹም፣ 2,000 ቅርሺ ክትቅጽዑ ትኽእሉ ኢኹም። ብዛዕባ እዚዩ ኣብ ደንቢ ቁጽሪ 167 ክትረኽብዎ ትኽእሉ ኢኹም። ግን እዚዩ ኣብ ዓድና በብከባቢና ዘለዉ ከተማታት ተፈጻሚ ተዝኾን እንታይ ኣይ፣ ኣብ ፈቓሪ መንገዲ ሸይንኻስ 2,000 ቅርሺ ትቕጻዕ። እማ ዓድና ለይመስል ነገር እዩ ወዲ ዓበይቲ። ኣይመስልን። ግን ኣብ መንገዲ ምሻን ግን ክነሓድጎ እኔና ክብል ይደሊ። እሺ ደቂ ዓበይቲ፣ እስቲ ሕዚ ድማ ናይዚ ቃሉ ፑቲክ ዝበሃል ቆልዓ ብሓፈሻ ኣብዚ ሎሚ ቅነ ብፍላይ ኣብዚ ሰሙን እዚ ናይ ማሕበራዊ ሚድያ ብጣዕሚ ተቋፅርዎ ልግነ ቆልዓ ዝበሃሉ ኣለዋ ሓደ ነገራት ንረአ እሞ ኣነ እውን ሓደ ዓርከይ ዝበለኒ ብጣዕሚ መደንገዚ ዝኾነ ኣነ ግን ለይተቐበልኩሉ ዝኾነ ሓሳብ እኒኦ ማለት እዩ። እዚ ሓሳብ እዚ እውን ከካፍለኩም እየ ማለት እዩ። ስለዚ እንታይ ይበሃል ልብል ዝተወሰነ ናይዚ ቆልዓ ቪድዮታት ንረአ ማለት እዩ። ቃሉ ሎማዓንቲ ኣብ ኢንስታግራም ፖስት ኣብ ዝበሎ ቪድዮ ሓደ ናይ ቤልጅየም ዓብዪ ሚድያ ኣብ ኢንስታግራም ኣብ ፖስት ኣብ ዝበሎ ቪድዮ ኣብ ኮመንት ገዲፍሉ ኣሎ። እንታይ እዩ ዝብል? ሰላም ቃሉ፣ ንሕና ናይ ቤልጅየም ዜና መደብ ንመንእሰያት ኢና። ናይ ኣለባብሳኻ ስታይልን ቪድዮኻን ፈቲናዮ ኣለና። ስለዚ መልእኽቲ ኣቕሚጥናልካ ኣለና፣ ከም ትምልሰልና ተስፋ ንገብር ብምባል እዮም ኣቕሚጦምሉ ዘለዉ። ግን ክሳብ ሕጂ ቃሉ ኣይመለሰን። ካልእ እውን ትማሊ ያንግ ቫይብስ ዝበሃል ዓብዪ ቲክቶከር ናይዚ ቆልዓ ስራሕቲ ዝረኣዩ ዓበይቲ ሰባት ኣራኽበና ስለ ዝብሉኒ ስለ ዘለዉ ፕሊስ ርኸበኒ። ከምኒ ዊዝደም ከይ ዝኣመሰሉ ዓበይቲ ናይ ፋሽን ዲዛይነራት ትራኸበሉ ዕድል ክፍቲ እዩ። ስለዚ እዚ ግዜ ንስኻ ትነግሰሉ ስለ ዝኾንካ ቶሎ ኢልካ ክትረኽበኒ ኣለካ ክብል ጽሒፉሉ። ልዕሊ ሚልዮንስ ቪውስ ዝተረኣየና ልዕሊ 130,000 ላይክ ዘለዎ ማለት እዩ። ኣብዚ ቆልዓ ፖስት ኣብ ዝበሎ ቪድዮ ቲምበራንድ እውን ዝበሃል ልዕሊ 1.3 ሚልዮን ፎሎወር ዘለዎ ብጣዕሚ ብዓለም ለኸ ተጽዕኖ ፈጣራይ ዝኾነ ኣብኡ ኮመንት ገይሩሉ። ኣነ እውን ክረኽቦ ይደሊ እየ ኢሉ ማለት እዩ። ካሊእ ትማሊ እውን ጃደን ስሚዝ ናይ ዊል ስሚዝ ወዱ ዝኾነ ኦልሞስት ልዕሊ 10 ሚልዮናት ፎሎወርስ ዘለዎ ኣብ ኢንስታግራሙ ስቶሪ ገይርዎ ውዒሉ። ቃሉ ኣብ ዓዱ ኸይኑ ንዓለም ዘደንግጽ። እና ቃሉ ፑቲክ ብላችሁ እየጻፋችሁ ነው። ከቃሉ ጋር እያወራን ያለ ነው፣ እያወራን ያለ ነው። ቃሉ I want him to be international. He's already international actually. ቪዲዮዎቹ በጣም በኢንተርናሽናል ደረጃ እይታ እያገኙ ነው ያሉት which is amazing. I am proud of my guy. በጣም ጎበዝ ታለንትድ ልጅ ነው። All of a sudden በፍጥነት ነው በቃ አይኔ ውስጥ የገባው ታውቃላችሁ። እና ስልክ አውርቼዋለሁ፣ ከፋሚሊዎቹ ጋር ከቤተሰቦቹ ጋር አውርቻለሁ። እና ችግር የለውም፣ ከምታስቡት በላይ ትልቅ ደረጃ ይደርሳል። እሱም ኢንተርናሽናልም ኦልሬዲ ሆኗል። ትክክለኛ መንገዶች ነው መስተካከል ያለባቸው እና don't worry, we got something coming, okay? ጠብቁ ብቻ ትንሽ። Right፣ አሁን እኔ ዓላማዬ ምንድነው መሰላችሁ? አዶናይ ዲለን፣ አዶናይ ቻሌንጅ ወይም አዶናይ ቻሌንጅ ዲለን የሚል አለ which is ዲለን ፔጅ ሲመጣ ኢንተርናሽናል መሆን የሚገባቸው ሰዎች አሉ። በቃ ልክ እንደ ቃሉ እነሱ ሰዎች እንዲወጡ እፈልጋለሁ። በቃ ሃሽታጉን ተጠቅመው ቪዲዮዎች እንዲሰሩ እንዳያቸውና ከዛ በቃ ላይክ ያቺ ሞመንት ተጠቅመን ብዙ ወጣት ወደ ኢንተርናሽናል ደረጃ እንድናወጣ ያግዘናል ብዬ አስባለሁ። አሁን ቃሉ ሲመጣ ከዲላን ጋር ኮላብ እንዲያደርግ እፈልጋለሁ። ሙሉ ምኞቴ ነው፣ ነግሬዋለሁም። ኮላብ አድርገውም አሪፍ እይታ እንደሚያገኝ፣ ኢንተርናሽናሊ በጣም ከፍ ባለ ሁኔታ ደግሞ እይታ እንደሚያገኝ 100% እርግጠኛ ነኝ። So እየተዘጋጀን ያለ ነው ወደዛ ያ ነገር ሀፕን ለማድረግ ማለት ነው። ኧረ ጎበዝ አጨብጭብ፣ ኧረ ጎበዝ አጨብጭብ። И другие создают их с заботой о планете. Калу Путик из Эфиопии превращает старые вещи и отходы в яркие модные образы. В ход идёт всё: изношенная одежда, остатки тканей, упаковка, то есть те материалы, которые обычно оказываются в мусоре. Но в его руках они обретают вторую жизнь. Так Калу እኛ እዚህ ቲክቶክ ላይ ነው እየተንጫጫን ያለነው ይችላል ምናምን እያለን፣ ልጁ ኢንስታግራም ላይ ሌላ ሌቭል ሄዷል። እንዳለ በእሱ የተሰሩ ቪዲዮዎችን ማየት ከፈለጋችሁ የእሱ አካውንት ኢንስታግራም ላይ ትገቡና ታግ የተደረገበት ላይ ብቻ መግባት ነው። ሙሉን እዛ ላይ ታገኙታላችሁ፣ ምን እየተካሄደ እንደሆነ ማለት ነው። We need to talk about this because in 2026, there is no excuse to not be fly. This right here is Kalu Optics. He's a young Ethiopian kid that's designing his own garments using whatever resources that he can find around him. And when I say that this kid has variety, I'm talking everyday fits. This guy is styling uniforms. And if you want something avant-garde, he'll give you that. Africa produces so much talent, and I don't think it gets the attention that it deserves. But seeing this kid using social media to get his designs across the world, and on top of that going viral, it warms my heart to see. This is exactly what the platform was made for. What's wild though is that we get someone like this popping up every month or so now. First it was this dear girl from India. Now our boy Kalu's doing his thing. The internet keeps on putting these kids on my For You page. I'm feeling like እሺ ደቂ ዓበይቲ፣ እቶም ቪድዮታት ሃም ዝተኸታተልናዮም ይመስሉ ማለት እዩ። ያው ነቲ ቆልዓ እኳ ዘይፈልጦ የለ፣ ብፍላይ ኣብዚ ሰሙን እዚ ብጣዕሚ መናገር ዝኾነ ቆልዓ እዩ። ብጣዕሚ ፈጠራ ወይ እንደገና ክሬቲቪቲ ዘለዎ ቆልዓ እዩ። ብዛዕባ እዚ ቆልዓ ግን ዝኾነ ዓርከይ ዝበለኒ ሓሳብ እዩ ኣነ ብጣዕሚ ለግረመለይ ማለት እዩ። እዚ ሓሳብ እንታይ እዩ? እንታይ ኢሉ እቲ ቆልዓስ በቃ ኣርእኒ ማለት እዩ። ትርኢ ኣለኻ እዚ ቆልዓስ በቃ ብጣዕሚ ሃምለሎ ቆልዓ እዩ። በቃ ብሓደ ግዜስ በቃ ብትግራይ ደረጃ ተፈሊጡ፣ ብኢትዮጵያ ደረጃ፣ ብኣፍሪካ ደረጃ፣ ብዓለም ደረጃ እኳንስ ብጣዕሚ ተፈሊጡ። እዞም ፍሉጣት ዝበሃሉ ሰባት እኳስ ሓሳብ ይህብሉ ኣለዉ ወይ እንደገና ታግ ይገብሩ ኣለዉ፣ ኮመንት ይገብሩ ኣለዉ፣ ላይክ ይገብሩ ኣለዉ ኢሉስ ኣዋጊዕኒ ማለት እዩ። ኦ ሓቅኻ ኢኻ፣ ትኽክል እዩ። ብጣዕሚ ጎበዝ ቆልዓ እዩ። ኣጋጣሚ ለ ብሓደ ግዜስ ቫይራል ወፂኡ ገለ ኢልና እናዋጋዕናስ ካብኡ እንታይ ኢሉኒ እዚ ቆልዓ ማለት ብጣዕሚ ዕድለኛ። ካብኡ እቲ ዓርከይ እንታይ ኢሉኒ፣ ርኢኻ ዲኻ ግን እቲ ቆልዓ ምዕዳሉ በቃ ዕድለኛ እዩ እቲ ቆልዓ። በቃ ብሓደ ግዜስ ድሮ ዓለም ተፈሊጡ፣ በቃ ተፈላጥነትስ ብሓደ ግዜ ኣገንዩ። ብጣዕሚ ዕድለኛ እዩ። በቃ ዝሮ ዝሮስ ኣብ ህይወትካስ በቃ ዕድል ክህልየካ ኣለዎ ምናምን ዝብል ሓሳብ ኣልዒሉ ማለት እዩ። ካብኡ ኣነ ኣይተቐበልክዎይ። ምኽንያቱ እቲ ቆልዓ ዕድለኛ የኾነ ማለት የኾነ ወይ እንደገና ብሓደ ግዜ ምፍላጡስ ዕድለኛ ክብሎ ይኽእል እዩ። ትኽክል ዕድለኛ እዩ። ግን እቲ ዝገበሮ ስራሕ ድዩ ዕድለኛ ገይርዎ እኒኦ ወይ ስቕ ኢሉ ዕድለኛ ስለ ዝኾነ እዩ? ክልተ ነገራት እዩ ዘሎ ማለት እዩ። ስለዚ ኣነ እውን ወላ ናይ ከም መፅሓፍ ቅዱስ እውን ተወሲድካስ ጠይቕ እሞ ክወሃበካ ዝኾነ ነገር ስራሕ እሞ እግዚኣብሔር ከም ስለልካ ወይ እንደገና እግዚኣብሔር ክፍፅመልካ እዩ። ሰብ ይጅምር እግዚኣብሔር ይፍፅም ማለት እዩ። ስለዚስ በቃ ዕድለኛ እዩ፣ በቃ ዕድል እዩ ኢልዎ እዚ ቆልዓ። ዝዓርከይ ግን ዕድል እዩ፣ በቃ እዚ ቆልዓስ ዕድለኛ ኮይኑ እምበይ በቃ ብዙሓት ሰባት ብዙሕ ነገር ይምክሮ እዮም። ግን እቲ ቆልዓስ ዕድል እዩ፣ በቃ ዕድለኛ ስለዝኾነ ጥራሕ እዩ ኣግንይዎ ዝብል ኣነ ለይተስማዕማዕኩሉ ሓሳብ እዩ ማለት እዩ። ንስኹም ኸ እንታይ ይመስለኩም ብሓፈሻ? ዕድል ድዩ ወይስ እናሰራሕካ ኢኻ ዕድል ተግንዮ ዝብል ሓሳብ ማለት እዩ። ኣነ ብሓፈሻ ዕድል ተግንዮ ትኽእል ብስራሕ እዩ። ዝኾነ ነገር ትምክር እሞ ካብኡ እግዚኣብሔር ንሓፀብቅ ኢልካ ዕድለኛ ትኾን ማለት እዩ። ስቕ ኢልካ ዝሰራሕካ ለይብልካ ግን ዕድለኛ እየ ክትብል ኣይትኽእል እዩ መቸም። እዚ ቆልዓ ዝሰርሖ ዓለም ብዓለም ከዋግዐሉ ዝኸኣለ ናይ ባዕሉ ዝኾነ ዋጋ እኒአዎ ማለት እዩ። ናይ ባዕሉ ዝኾነ ነገር ስለ ዝሰርሐ እዩ እምበይ ዕድለኛ ስለ ዝኾነ ጥራሕ ኣይኮነ እዚ ኣግንይዎ እኒኦ ማለት እዩ። ስለዚ ንስኹም ከ እንታይ ይመስለኩም ዝብል ሓሳብኩም ኣብ ኮመንት ኣቕምጡለይ ማለት እዩ። መብዛሕትኡ ሰብ ስቕ ኢሉ ከይሰርሐ ዕድለኛ እዩ፣ በቃ ብዕድል ብቻ ክሓልፈለይ ኢሉ ዝፅበ እኒኦ ማለት እዩ። የኾነይ ስራሕ ትጅምር እሞ ካብኡ እቲ ስራሕኻ እግዚኣብሔር ክፍፅመልካ እዩ ማለት እዩ። ንስኻ ግን እቲ ስራሕኻ ግን ብደንቢ ገይርካ ፅቡቕ እንድሕር ገይርካዮ ካብኡ እግዚኣብሔር ለየስምረልካ ማለት እዩ። ሰነፍ እንድሕር ኮይንካ ግን ዕድል ትመፀካ እያ ባዕላ ዝብል ኣነ ኣይቕበሎ ማለት እዩ። ስለዚ ዝኾነ ጠንክርካ ጎበዝ ኮንካ ጠንከራ ስራሕ ትሰርሕ እኒካ ካብኡ እንደገና ድሕሮ ለሎ ኩሉ ነገር ቀሊል እዩ። በቃ ኣብ ዓለም ለሎ ኩሉ ነገር ተግንዮ ኢኻ ንስኻ ጠንካራ እንድሕር ኮንካ ልብል እምነት እዩ ለለና ኣነ ንባዕለይ ማለት እዩ። እስኻ እንድሕር ጠንካራ እንድሕር ጎበዝ ኮይንካ እንድሕር ጅግና ኮይንካ እንድሕር በቃ ጠንኪርካ ተስፋ ብዘይምቁራፅ እንድሕር ሰሪሕካ ካብኡ እንደገና ለለ ካብኡ ናይ ባዕልካ ፈጠራነት ብደንቢ ገይርካ በቃ ፅቡቕ ዝኾነ ስራሕ ብሓፈሻ ፅቡቕ ዝኾነ ስራሕ እንድሕር ሰሪሕካስ ዓለም ብኩላ ዓለም ብኩላ ማለት እዩ ኣብ ትሕተኻ እያ ትወድቕ ማለት እዩ። እዚ ፍሉጥ ሓቂ እዩ ማለት እዩ። ግን ንሕና ፈጠራ ስለ ንፈጠር በቃ ጠንክርና ስለ ንሰርሕ ተስፋ ቆረፅ ስለ ዝኾንና እዩ እምበይ ስቕ ኢልካ ዕድልስ ኮፍ ኢልካስ ዕድል ኣይትመፀካ እዩ ብናተይ ሓሳብ ማለት እዩ። ስለዚ ንስኹም ከ እንታይ ይመስለኩም ልብል ሓሳብኩም ኣብ ኮመንት ኣቕምጡልና ማለት እዩ። ክብል ይደሊ። ናይ ሎማዓንቲ ዝነበርና ፕሮግራም እውን ከም ዝተኸታተለ ይመስል ነይሩ። ንቐጻሊ ብለምህሩ ዘዘናግዑ ፕሮግራማት ክሳብ ንመጽእ ሰላም፣ ደህና ኩኑ።